ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ጨና ትሽትሽ ብኸመይ ነወግድ? ናይ ትሽትሽ ጨና ኣቓልቦና ዘይስሕብ ክኸውን ይኽእል እዩ። ምስ ፈተውትናን ቀረብትናን ኣብ እንኾነሉ ግዜ ግን ሓሳብና ክገዝእ ግድነታዊ እዩ። ብፍላይ ድማ ረሃጽና ክዳንና ጸይቑ ቅርጺ ምስ ዝሕዝ ርእሰ ተኣማንነትና ዝትንክፍ እዩ። ነዚ ጨና ምስ ዝሕወሶ ድማ ሕማም ርእሲ ክኾነና ግድነታዊ ይገብሮ። ዝተፈላለዩ ሰባት ከኣ ስለምንታይ ትሽትሸይ ይጨኒ ኢሎም ክሓቱ ዝስምዑ። ጠንቂ ጨና ትሽትሽ ግን እንታይ እዩ? ኣካላትና ብናይ ረሃጽ ጸቕጥታት ዝተሸፈነ እዩ። ምኽንያቱ ረሃጽ መጠን ሙቐት ኣካላትና ንምቁጽጻር ኣገዳሲ ብምዃኑ። ክልተ ኣገደስቲ ጽቅታት ረሃጽ ኢክሪሪን ኣፓክሪርን ይበሃሉ። ብብዝሒ ንኣካላትና ዝሸፈነ ጽኪ ኣክሪሪን እዩ። ኣክሪሪን ኣብ ክፉት ክፋል ቆርበትና ክርከብ እንከሎ፣ ኣፓክሪሪን ድማ ብብዝሒ ጸጉሪ ኣብ ዘብቆል ክፋል ኣካላትና ይርከብ። ኣካላትና ሙቐት ክወቕዖ እንከሎ፣ ጽኪ ኢክሪሪን ብምኽፋት ረሃጽ ከም ዝወጽእ ይገብር። እዚ ረሃጽ ሽታ ኣልቦ እዩ፣ ከምኡ እውን ጸቕጢ ክሕዘና ኣብ ዝጅምር ከኣ፣ ጽኪ ኣፓክሪሪን ሽታ ኣልቦ ረሃጽ ከንዝዕ ይጅምር። ነዚ ረሃጽ ባክተርያ ክዓስሎ ከሎ ወይ እውን ገለገለ እነህልኾም መግብታትን እንወስዶም መድሃኒታትን ድማ ጨና ከም ዝፈጥር ይገብርዎ። ጽኪ ኣፓክሪሪን ቅድሚ ግርዝውናን ጉብዝናን ስርሑ ኣይጅምርን እዩ። ረሃጽ ናይ ምንዛዕ መስርሕ ንቡር ናይ ተፈጥሮ ንጥፈት እዩ። ገለገለ ሰባት ግን ልዕሊ ንቡር ክርህጹ ይረኣዩ። እዚ ተርእዮ ሃይፐርሃይድሮሲስ ተባሂሉ ይጽዋዕ። ሃይፐርሃይድሮሲስ ዘለዎም ሰባት ኣብ ኢዶም፣ እግሮምን ትሽትሾምን ብብዝሒ ይርህጹ። ጨና ትሽትሽ ብኸመይ ንከላኸሎ ወይ ነወግዶ? ምክልኻል ወይ ምውጋድ ጨና ትሽትሽ ብመሰረት ጠንቂ ጨና ዝተፈላለየ እዩ። እቲ ጨና ብድኹም ጽሬት ኣካላት፣ ምጥቃም ዝተፈላለዩ ነገራት ወይ እውን እንወስዶም ሕክምናዊ ክትትል ክፍጠር ዝኽእል። መስርሕ ምክልኻሉ ድማ ከም ጠንቁ ዝተፈላለየ እዩ። ንኹሎም ጠንቅታት ጨና ኣብ ረሃጽ ዝፍጠር ዝተፈላለዩ ባእታታት እዮም ዝፈጥርዎ። እንጥቀመሎም መከላኸሊ ድማ ንመጠን ረሃጽ ዘወግድ እምበር ጠቕላላ ዘጥፍእ ኣይኮነን። ገለገለ ኣገባባት ምክልኻል ድማ እዞም ዝስዕቡ እዮም። ቀዳማይ፣ ጸረ ረሃጽ ተጠቐም። ኣብዚ ሎሚ እዋን መብዛሕትና ጥዑም ጨና ክህልወና ኣብ ትሽትሽና ዴዶራንት ንጥቀም ኢና። ዴዶራንት ንሕማቕ ጨና ከጥፍኣልና ይኽእል እዩ። እንተኾነ ሙሉእ ብሙሉእ ረሃጽ ከም ዘጥፍእ ገይሩ ስለ ዘይተዓየየ ካብ ምርሃጽ ኣይተዓገትናን። ጸረ ረሃጽ መድሃኒት ምስ እንጥቀም ግን ብማዕረ ንረሃጽን ንጨናን ከጥፍኣልና ይኽእል። ካልኣይ፣ ድሕሪ ምሕጻብ ነብስና ንውሑድ ደቓይቕ ክዳንና ኣይንከደን። ድሕሪ ምሕጻብ ሰብነትና ንውሑዳት ደቓይቕ ክዳንና ከይለበስና ንጽናሕ። ብፍላይ ብውዑይ ማይ ምስ እንሕጸብ ወይ እውን ዳህሪ ኣብ ዘለዎ ክሊማ ንቕመጥ ምስ እንኸውን ኣገዳሲ ተግባር እዩ። ንኣካላትና ንኽዝሕል ዕድል ንፍጠረሉ። ኣካላትና ምስ ነቐጸ ክዳን ንለብስ እንተኾይንና፣ ድሕሪ ምሕጻብና ክፍጠር ንዝኽእል ምርሃጽ ከነወግድ ንኽእል ኢና። ሳልሳይ፣ ጸጉሪ ትሽትሽና ንቑረጽ። ጸጉሪ ጠሊ ናይ ምሓዝ ተኽእሎኡ ልዑል እዩ። ጸጉሪ ትሽትሽና እውን ልክዕ ከም ኩሎም ጸጉሪ እዩ። ስለዚ ረሃጽ ካብ ትሽትሽና ብብዝሒ ምስ ዝወርር፣ ጸጉሪ ትሽትሽና ምእላይ ኣገዳሲ እዩ። ጨና ኣብ ምውጋድ እውን ምእላይ ጸጉሪ ሓጋዚ እዩ። ምእላይ ጸጉሪ ትሽትሽ ብዙሕ ረሃጽ ንኸየፍሪ ኣዝዩ ኣገዳሲ እዩ። ብዙሕ ረሃጽ ተዘየፍርዩ ድማ ጨና ምህላው ዘለዎ ተኽእሎ ውሑድ እዩ። ራብዓይ፣ ንረሃጽ ደረኽቲ መግብታት ነወግድ። እንበልዖ መግቢ ንመጠን እንርህጾ መቸም ጸላዊ ምዃኑ ኣይጠፍኣኩምን እዩ። በዚ መሰረት ገለገለ መግቢ ብዙሕ ረሃጽ ክንነዝዕ ዝድርኹ እዮም። ነዞም መግብታት ብምውጋድ ወይ ብምውሓድ መጠን ረሃጽ ብኡ ኣቢሉ ድማ ጨና ትሽትሽ ክንቆጻጸር ወይ ከነወግዶ ንኽእል ኢና። ዝያዳ ዘርህጹ መግብታት፣ ዝተመስርሐ መግቢ፣ ኣልኮል፣ ልዑል ትሕዝቶ ስብሒ ዘለዎ መግብታት፣ ካፌን፣ ጀላቶ ወዘተ እዮም። ሓሙሻይ፣ ረሃጽ ዘወግዱ መግብታት። ከም ኣብ ቁጽሪ 4 ዝተገልጹ ብብዝሒ ክንርህጽ ዝገብሩ መግብታት፣ ብኣንጻሩ ድማ ውሑድ ረሃጽ ከነውጽእ ዝሕግዙ መግብታት ኣለዉ። እዞም መግብታት ንስርዓተ ምሕቃቕ ኣካላት ዘየህልኹ ብምዃኖም ንመጠን እንርህጾ ዝቆጻጸርዎ። እዞም መግብታት ማይ፣ ልዑል ትሕዝቶ ካልሽየም ዘለዎም መግብታት፣ ባናና፣ ኣሕምልትን ፍሩታታትን፣ ኦሊቭ ኦይል፣ ቀጠልያ ሻሂ፣ ምቁር ድንሽ ወዘተ እዮም። ሻድሻይ፣ ሃይድሬት ንኹን። ብዝሒ ዘለዎ ማይ ብምስታይ ከምኡውን ብዙሕ ትሕዝቶ ማይ ዘለዎ መግብታት ብምምጋብ መጠን ሙቐት ኣካላትና ብምቁጽጻር ኣካላትና ነዝሕል። እዚ ምግባር ትሽትሽ ናብ መጠኑ ዝሓለፈ ረሃጽ ንኸይነዝዕ የኽእሎ እዩ። ሻብዓይ፣ ንፋስ ዘእቱ ክዳውንቲ ንከደን። ኣካላትና ጠቢቖም ዝሕዝዎ ክዳውንቲ ምኽዳን ዝያዳ ንኽንርህጽ ዝገብሩ እዮም። ስለዚ ኣካላትና ንፋስ ረኺቡ ሙቐት ኣካላትና ክቆጻጸር ንፋስ ዘእትዉ ክዳውንቲ ንከደን። ሻሙናይ፣ ምትካኽ ሽጋራ ነወግድ። ኣብ ሽጋራ ዝርከብ ኒኮቲን ልክዕ ከም ካፌን መጠን ሙቐት ኣካላትና ዘበርኽን ልብና ብፍጥነት ክትወቅዕ ዝገብርን እዩ። እዚ ድማ ንጽክታት ረሃጽ ኣካላትና ዝያዳ ከም ዝሰርሕ ይገብሮም። ብብዝሒ ከይንርህጽ ሽጋራ ምትካኽ ነወግድ። ልዕሊ ኩሉ ጨና ትሽትሽ ከነወግድ ግን ኣካላትና ብጽሬት ንሓዝ።